ዕለታዊ ዜና እንሆ በርእስታቱ ክፍልም ማዕከን መኸተ ኮቪድ-19 ንምስሳን ገንዘባዊ ወፈያ ተገይሩ ኣብ ሓጋስ ቅዱሳት መንእስያት ወፈራታት ልምዓት የሰላስሉ ኣለዉ ማሮኮን እስራኤልን ብመንጎኘት ኣሜሪካ ዝምድና ምንቡር ክመልሳ ተሰማሚዐን ተቃውምቲ ወገናት ሊብያ ኣብ ትሕቲ መቆጻጸሮም ንዝጸንሐት መርከብ ቱርኪ ነጻ ለቂቆም ዝርዝር ዜና ይስዕብ ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ዝጀመርዎ ገንዘባዊ ወፈያታት ይቕጽል ከም ዘሎ ሚኒስትሪ ጥዕና ናብ ኤሪና ዝለኣኸ ሓበሬታ የነጽር በዚ መሰረት ማሕበር ምትሕግጋዝ ሓርበኛታት ድብነት 5000 ናቕፋ ማሕበር ምትሕግጋዝ ቤት ትምህርቲ ሰውራ ነበር ሓይሊ ባሕሪ 5000 ናቕፋ ማሕበር ምትሕግጋዝ መድሃኒ ዓለም ቁጽሪ 2 ከተማ ከረን 3000 ናቕፋ ከምኡውን ማሕበር መድሃኒ ዓለም ተወላዶ ዋስደንባ ተቐማጦ ከረን ትካል ስነ-ጽባቐ ጸጉሪ ርእሲ ሓዳስ ጸጋይ ማሕበር ምትሕግጋዝ ኢየሱስ ተወላዶ በራቂት ንኡዞባ ዓዲ ኋላ ነበርታ ኣስመራን ማሕበር ምትሕግጋዝ ቪያ ጀርመን ቀሓውታን ነብስ ወከፎም 1000 ናቕፋ ኣበርኪቶም በተመሳሳሊ ማሕበር ኣዋናስ ተወለቲ ድበዛና ነበርታ ኣስመራ ማሕበር ምትሕግጋዝ ዛይዶ ኮሎም መንደፈራ ማሕበር ምትሕግጋዝ ቤት ትምህርቲ ስነኪነት ዊናን ማሕበር ምትሕግጋዝ በዓለ ማርያም ደቂ ሕድሪ ማርያም ዓደ ኮሎም 6000 ናቕፋ ወፍዮም ብዘይካዚ ብርክት ዝበሉ ዜጋታት ብውልቂ ኣስታት 70000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ከም ዝገበሩ እቲ ዝበጽሐና ሓበሬታ የነጽር ኣብ ሓውስ ከተማ ሓጋዝ ኣብነታውያን መንእስያት ዝወደብዎ ወፈራ ምጽጋን መስመራት መጓዓዝያ ይካየዳሎ እቶም መንእስያት ዝጽግንዎ ዘለዉ ናይ ቀጥራን መስመር ኣብ ምንቅስቓስ ተሽከርከርቲ ጸገማት ክፈጥርን ጠንቂ ሓደጋ ክኸውንን ምጽንሑ ዝሓበረ ወኪል ኤሪና ብወለንቶኦም ዘድልናውቲ ስራሕ ኣዋዲዶም የሰላስልዎ ከም ዘለዉ ኣብርሂቡ ኤሪና ዝተወከሰቶም ተሳተፍቲ እቲ ማእቶታዊ ስራሕ ኣድማዕነት ክህልዎ ደገፍ ምምሕዳር ከተማ ብምሕታት ካብ ስራሕ ወጻኢ ኮይኑ ዘሎ ናይ ጎደና መብራህቲ ጽገና ክግበረሉ ጸዊዖም መራሕቲ መካይን ብወገኖም ኣብ ጉዕዞኦም ካብ መስመር ክወጹ ዘገድዶም ዝነበረ መስመር ንምጽጋን ንዝተወስደ ተበግሶ ብምምጓዝ ኩሉ ዝምልከቱ ኣካል ክደጋግፎም ጸዊዖም መንእስያት ሓጋዝ ኣቀዲሞም እውን ኣብ ምክልኻል ኮሮና ቫይረስ ምሕጋዝ ጽጉማትን ስድራ ስዋኣትን ጉልበታዊ ሓገዝ ከም ዝገበሩ እቲ ዝበጽሐና ሓበሬታ የነጽር እዚ ድምፂ ሓፋሽ ኤርትራ እዩ ዜና ወጻኢ ማሮኮን እስራኤልን ብመንጎኘት ኣሜሪካ ዝምድና ምንቡር ክምለስ ከም ዝተሰማምዓ ፕሬዚደንት ዶናልድ ትራምፕ ሐሙስ 10 ታሕሳስ ኣብ ውልቃዊ ናይ ትዊተር ገጻቱ ብዘስፈሩ ሓበሬታ ኣፍሊጡ ነቲ ስምምዕ ታሪኻዊ ክብል ዝጠቐሶ ፕሬዚደንት ትራምፕ ኣብ ምርግጋጽ ሰላምን ብልጽግናን ዞባ ማእከላይ ምብራቕ ልዑል ደገፍ ከም ዘለዎ ይሓቢሩ ክልቲአን ሃገራት እታ ሓንቲ ኣብታ ካልአይቲ ዲፕሎማስያውያን ማእከል ክኸፍታ ኣብ ስምምዕ ከም ዝበጽሓ እውን ተገሊጹ ብዘይካዚ ኣብ መንጎ ክልቲአን ሃገራት ቁጠባውን ባህላውን ሽርክነት ክህሉ ኣብ ምርድዳእ ተበጺሕሎ በዚ መሰረት ማሮኮ ዝምድና ምስ እስራኤል ዘመሓየሸት መበል ሻዱሸይቲ ዓረባዊት ሃገር ኮይናላ ዝምድናታት እስራኤል ምስ ሃገራት ዓረብ ንምምሕያሽ ብመንጎኘት ኣሜሪካ ብዝካየድ ዘሎ ዲፕሎማስያዊ ጻዕሪ ኣብዚ ዓመት እዚ ጥራይ እስራኤል ምስ ሕቡራት ኢማራት ዓረብ ንክስነት ባሕሬንን ሱዳንን ዝምድና ንምምሕያሽ ከም ዝኽኣለት ይፍለጥ ናይ መወዳእታ ዜና በኸሊፋ ሓፍተር ዝመርሑ ኣብ ምብራቃዊ ሸነኽ ሊብያ ዝንቀሳቐሱ ተቃውምቲ ወገናት ዝሓለፈ ሰሙን ዓጊቶም ኣብ ትሕቲ ቁጥጥሮም ዘእተውዋ መርከብ ቱርኪ ሐሙስ 10 ታሕሳስ ነጻ ከም ዝለቐቕዋ ተሓቢሩ እታ ናይ ጽዕነት መርከብ ብዘይ ፍቃድ ማያዊ ግዝኣት ሊብያ ብምጥሓሳ ንዝተበየነላ ገንዘባዊ መቕጻዕቲ ድሕሪ መኽፈላ ነጻ ከም ዝተለቐቐት እዩ ዝሕበር ዘሎ ሚኒስትሪ ጉዳያት ወጻኢ ቱርኪ ሃገሩ ብተቃውምቲ ወገናት ሊብያ ንዝተወስደ ስጉምቲ ዓጸፌታ መልሰ ግብሪ ከም እትህበሉ እዩ ከጠንቅቕ ጸኒሑ በዚ ድማ ኣብ ሊብያ ሓድሽ ወተሃደራዊ ግጭት ከይክሰት ተሰጊኡ ምጽንሑ ይግለጽ ኣብ ሊብያ ኣቀዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውጽኢት ክርከቦ ልዑል ተስፋ ተነቢሩሉ ዘሎ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምምዕ ምቁራጽ ተኽሲ ዛጊድ ጸኒዑ ከም ዘሎ እዩ ዝግለጽ ከም ኣካል ስምምዕ ክልቲኦም ወገናት ናብ ግንባራት ዘኽተትዎ ሰራዊት ክስሕቡ ዝተጀመረ መስርሕ እውን ብጽቡቕ ይቕጽል ከም ዘሎ ይሕበር ዝኸበርኩም ሰማዕትና ዜና ቅድሚ ምዛሙ ኣርእስታቱ ክደግመልኩም ማዕከን መኸተ ኮቪድ-19 ንምስሳን ገንዘባዊ ወፈያ ተገይሩ ኣብ ሓጋስ ቅዱሳት መንእስያት ወፈራታት ልምዓት የሰላስሉ ኣለዉ
موروكون إسرائيل بمنغونية أمريكا زمدنا أنام نبر كملسات السمامعين تقامتي وجنات ليبيا أفتحت قطوط صروم لزز أنحت مركب تركي نتقلقيقوم زخبركم سمعتنا سلامك تتالكم نمسكن زينة أبزي فتزام